ኣታ ዕምባኹ። ሄሎ። ኣብ ዝተኸበርኩ ዓድስ ክተዋርደኒ። ኣያይ፣ እንታይ ገይረካ? ብዛዕባኻ እንታይ እዩ ዝውረ ዘሎ? እንታይ ተወርዩ? ኣንታ ውርደታም፣ ኣዋሪድካኒ። ኣንታ ኣያይ፣ እንታይ ኢለ ኣዋሪደካ? ጓል ኣያ በርሀስ ክምርዖ እየ ትብል ኣለኻ? ንሱ ዲኻ? ክምርዖ እወ። ጥንስቲ እኮ እያ። መን ቅብቅብ ዘበለልካ ኢኻ ንስኻ ትምርዖ? ኣንታ ኣያይ፣ ጥንስቲ ስለ ዝኾነት እኮ እየ ክምርዖዋ ደልየ። ከመይ ማለት? ኣንታ ኣያይ፣ ከብዳ ስለ ዝመልአማ እኽሊ ኣይትውድአለይን። ንዑ ኢለ እኮ እየ ዝምርዖዋ ዘለኹ። እዋይ ኣነ ኮታዕ። ኣቱም ስጋብ ሕጂ ሓጹር ትሓጽሩ ኣለኹም፣ ንዕማ ደልየኩም ኣለኹዋ። ሜሪ፣ ዋ፣ እታ ናይ ብሪ ሽፈን ግዲ ተወዲኣ ጸኒሓትኪ። ከይቅደድኪ ዲኺ መጺኺ? ናይ ምንታይ ሽፈን እዩ? ኣነ ሽፈን ኣይደሊ፣ ውሽጢ ቀሚሽ ኣይደሊ። መኪና ትገዝኡለይ። እ? እዝነይ ድዩ? ዋ፣ እንታይ ክትብሊ? እዝንኹም ኣይኮነን፣ መኪና ግዝኡለይ ይብለኩም ኣለኹ። ኣየር ኣይትሕሸክን? ደሓን መኪና ግዝኡለይ። ደሓን መኪና ግዝኡለይ። ዋ፣ እንታይ ትገልጣም ድያ እዚኣ? ዋ፣ መኪና ደኣ፣ ብምንታይ ቅርሺ ገይረ ክገዝኣልኪ? በቲ ናይ ሽፈን ጌርኩም። ኣነ ዶ? ዋ፣ ናይ ሽፈን ደኣ እሞ ከመይ ገይሩ ንመኪና ይኣክል? ዋ፣ ይኣክል እዩ። ኧረ ምስ ሽፈራቱ ኮይኑ እዩ ክባር እምበር፣ በይና ተኾይናስ ማልስ እኮ ኣለዋ። ዋይ፣ ዋይ፣ ሰበይቲ ደኣ ዘይጠዓኺ። ኣንታ ጎይታይ መዓረ፣ ሓምለ ምድሪ፣ ክረምቲ ምድሪ፣ ኣብ ማሕረሰይ፣ ኣብ ዘርአይ፣ ኣብ ጻህያየ ክንዲ ተኽርመኒሲ፣ ኣብ ፍቓዶ ማጨለት ተኽርመኒ፣ እንታይ ገይረካ እየ? ኢዶ። ዋ፣ ስምዕኒ እንዶ፣ እንዳኸድኪ ድዮም እሲ፣ እንዳመጻኺ እዮም ገለ ገይሮምልኪ? ዋ፣ ሰዓት ክንደይ ጀሚርኩም ስሩ? እንታይ እዩ ዝጅምረኒ ኸ? ኣነ ምንም ኣይኮንኩን፣ ካብ ኣድጊ ጥዒ። ሕራይ ጥዕቲ እንድሕር ደኣ ኮንኪ፣ ኣነ መን እየ? ሓዊ። እንታይ ከ እየ? ኣሚነይ። ኣበይ ገዛና? ኣብቲኣ። ዋይ፣ ጽቡቕ ክወጺኽዮ። እሞ ንዕና እንደ ደኣ ገዛና ከድና ካብ ኣወል ክሳዕ በረካ ቡናና ንስተ። ኣይ፣ ናይ ምንታይ ቡና እዩ? ቡና፣ ቡና ትብሉኒ ሕጂ መኪና እንዳበልኩኹምስ፣ ብስሩባ። ኣቱም ወደይ ዘይሓሰብኩሉ፣ እታ መኪና ምስ ኣምጻናያ፣ ኣብ ምንታይ ኢና ደው ክነብላ? ዋይ፣ ኣንታ ሰበይቲ ተጸላትኒ፣ ኣንታ ሰበይቲ ዓቢዳትኒ። ዋይ፣ ኣሚነየ፣ ኣንታ ሰበይቲ ዓቢዳትኒ፣ ኣንታ ኣሚነ፣ ኣንታ ኣሚነየ። እንታይ ይኹን መልቀሲ? መኪና ክንዲ ንግዛእ ዝበልኩስ ከተልቅሱ። ዋይ። ኣይኮነን፣ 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 ኣይኮነን። ዋት ነባ፣ ዋት ነና ትኸል ዘለኺ። ኣታ ደው ደብላ። ኣንታ፣ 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 ኣርኪብና የለ ነስኹ። እዚኣ ድያ እታ መኪና? እወ፣ እዚኣ። እሺ። ኣረ፣ እያ እንዶ። ዋው። ብምሉእ እኮ እያ ትኽፈት፣ ብስሩ ጋሕ እያ ትብል እኮ ብስሩ። ዋይ፣ ኣንቲ፣ እንታይ ደኣ እዚአን ደኣ፣ ተሸይጣ እንዳ ነቶ እዛ መኪና? ኣይ፣ ተንዝህባ እኮ እየን። ዋይ፣ ዋይ፣ ተንዝህባ ድየን? ተንዝህባ እንድየን። ዋይ፣ ዋይ፣ ወፅየን። ዋይ፣ የምፀት ኣነ። ኣንቲ ወፅየን፣ እ? እታ መኪና ደኣ እሞ ኣይከድንዋን እዮም ብላዕሊ፣ ወፅየን ንላዕሊ። ኣንቱም ናይ ንፋስ እዩ። ናይ ንፋስ ድዩ? ተብተብ ኣይትበሉ፣ ናይ ንፋስ እዩ። ኣርባዕተ ሃብና። ኣርባዕተ። እወ። ኣርባዕተ እዛ ጓል። እወ፣ ዓንዶም በል፣ ዓንዶም። ዓንዶም። እወ። ዘርኣይ። ዘርኣይ። እወ። እወ፣ ኣንቲ ተሃፍተኸ። ዋ፣ ብዘይ ምኽንያት ድየ ሃፍተ ኢለ? ሃፍተ በለ፣ ሃፍተ። ሃፍተ ወደይ፣ እወ። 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 ትሕሽ። እወ። ትሕሽ ከኣለ። ትሕሽ በለ መጨረሻ፣ እወ። ክቕጽል። ሓንቲ መርቕልና እዛ ጓለይ። ሰናይ ዕድል። ኮየ፣ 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 ኮየ። ትማሊ ዶ ነበርካ ምሳየ? ትማሊ ዶ ነበርካ ምሳየ? ሕሳይ ሎሚ ናይ ምሸት ክመጽእ እየ። ኣፍልሐለይ ቡን። ምኽንያት ኣቋርጽ። ቁም ነገር ግበር። ኣነ ኣብዚ ኣድሪ በጺሐ መጽእ እየ። እስኻ ገዛ ኣቲኻ ሬሳ ኣቦይ እኒኦ፣ ሬሳ ሓሊ። ሬሳ ሓልዮ? እወ። ናበይ ከይዱ? ሄሎ። 10 ሚልዮን በጺሕካ ኢልናስ ከመይ ኢልና ኢና ክንነግሮ? ከመይ ጌርና ኢና ነቦና 10 ሚልዮን በጺሕካ ኢልና ክንነግሮ? ደም በዝሒ ከም ዘለዎ ትፈልጡ ኢኹም። ጸጥ በለና። ኣነ ያይ ክመውት ኣይደልን። ኣንቲ ንሕና እውን ክሞተና ኣይንደልን። እሞ ሕዚ እንታይ ኢና ክንገብር ኢልኩም? በቃ ንዶክተር ከይድና ነማኽሮ። ኣታ እውን ዶ ኾነ ሓንቻ ጽንሑ እዚ። ዶክተረይ። ኣቤት። ዝኾነ ነገር እንድያ ከተማኽረና ሓስየ ነይረ። እሺ፣ እንታይ እሞ ከተሓባበረኩም? ኣቦናስ ልቢ ድኻም ኣለዎ። እና ሕዚ 10 ሚልዮን በጺሕዎ ሎተርስ ደንጊጹ ከይሞተና ኢና ፈሪሕና መጺና እኔና። እሞ ሕዚ እንታይ ክገብር ኣነ? ባዕልኻ ቀስ ኣቢልካ ክትነግሮ ኢና ደሊና። ችግር የብሉ፣ ነትዎ፣ ኣትዎ፣ ባዕለይ ከዋግዖ እየ። ዶክተር እትውዎ ይብለና ኣሎ፣ ንዐቦየ። እሺ ኣቦየ፣ መምጺኹም ጉዳይ ፈሊጥኩሞ ዲኹም? እንታይ ፈሊጠ እንዳጎተቱ እዮም እቶም ደቂ የምጺኦምኒ። ቅድሚ መምጺኹም ጉዳይ ምንጋረይ፣ ሕዚ ንኣብነት እየ ኢለኩም። 10 ሚልዮን ተዝበጽሐኩምስ እንታይ ንገበርኩም ነይርኩም? 10 ሚልዮን ተዝበጽሐኒ? ኣበይ እሞ ገይርዎ 5 ሚልዮን ንዓኻ ክህበካ ነይረ። ሀመያ ክጓለበይ መርጌታ፣ ተንቦኽ ተንቦኽ ልብል ሸለፋታ። ኧረ መሓርና፣ ብዚ ድምፂ እዚ ግደፊ። ዋ፣ ኣታ፣ እዚ ድምፂ እዚ እኮ ማለት እዩ፣ ሰሎሙን ሃይለ እኮ ኢለ ጽልእ። ኣነ ክደርፍ ተለኹ እኮ ንሰሎሙን ሃይለ ደርፊ ዕፀይዎ እኮ ኢሉ በሃልታ። እቲ ድምፂ እዚ፣ ዋ፣ ደራፊ እኮ ኢለ ረስዕ። ዋ፣ ተትርኢኒ እዩ። ራ፣ ሩ፣ ሪ፣ ራ፣ የ፣ ሪ፣ ሮ። ለ፣ ሉ፣ ሊ፣ ላ፣ ሌ፣ ል፣ ሎ። ለ፣ ሉ፣ ሊ፣ ላ፣ ሌ፣ ል፣ ሎ። ንሃዋርያ ቅዱስ ጳውሎስ በተሓሳስባ ይበልጾ እየ ክትብል ሰሚዐካ። እወ። ብኸመይ ኢኻ ትበልጾ? ብሕጽር ዝበለ መልሲ ክነግረካ፣ ዋላ ጓል መንገዲ ገለ ኣየድልየንን። ትኽ ብትኽ። ኤርትራዊ ብምዃነይ ጥራሕ ክበልጾ ይግበኣኒ። ንሃዋርያ ቅዱስ ጳውሎስ? ያ። እንታይ ኢና ንሕና ኤርትራውያን? ኤርትራውያን እዚ ኢልካ ብስጋን ደምን ወይ ኣእምሮ ክትምርምሮ ኣይትኽእልን ኢኻ። ኤርትራውያን ማለት ሲ ሓደ ፍሉይ ተልእኾ ኣለና። ልኡኻት ኢና ኤርትራውያን። ኣብ ዓለም ሲ ልኡኻት፣ ስደተኛታት ኣይኮናን። ንሕና ኤርትራውያን ልኡኻት ኢና። ተልእኾ ኣለና። ንሕና? እወ፣ ንሕና ኤርትራውያን ልኡኻት። እንታይ ዝብል እምነት ኣለኒ መስለካ? እስራኤላውያን ሲ ኤርትራውያን እዮም ነይሮም ዝብል እምነት ኣለኒ ንዓይ። ካባና እዮም ከይዶም ዝብል እምነት ኣለኒ። I don't know። ብጂኦግራፊካዊ ድዩ ዋላ በዚ ሽም? ያ፣ በቲ ፊልም። ካብዚ ናትና መሬት እዮም ተላዒሎም ከይዶም? እወ። እስራኤላውያን? ያ፣ ከምኡ ዝብል እምነት ኣለኒ ንዓይ። ካበይ ዝመጸ እምነት እዩ እዚ እምነትካ? ካብ ናተይ። እግዚኣብሄር ከምኡ ይብለኒ። ኦኬ። ምኽንያቱ ሰምዖ ድምፂ ኣለካ ድዩ? ምስ እግዚኣብሔር ዶ? እወ። ኣለኒ። That's why እኮ እየ ፊሎዞፊ። ፊሎዞፊ ማለት እኮ ዘ ሞር ናብ እግዚኣብሔር ዝቐረብካሉ ኢኻ ዘ ሞር ፊሎዞፊ ትገብር ማለት እዩ። ኣብ ዓለም ስለዚ ካብ ፈላሰፍ ኣይትኽእልን ኢኻ። ኦኬ። ሕጂ ንኣብነት ሲ፣ ስላሴ ንኣዳም ቅድሚ ምፍጣሮም ሲ እንታይ ነይሩ ኢልና ክንሓስብ ግቡእና እዩ። ወይ መድሂን ነግሪኽዮ እኒኤኺ። ይሕምን እኮ እዩ ከብደይ ክሞት ኢለ። እስኪ ፍቐዱ ናብ ዘር ክትበልዒ ደሓር ሓሚምኪ ከፍ በቃ። ተቐማጥ ተቐማጥ ኮይንኺ። ባይ እንታይ ዶ በሊዐ እየ ትኾን ክልተ ብርሃን ገዛኹም በሊዐ ዶ? ሀበን። ዳ ሕዳስ በሊዐ። ዳ ገብረ ሚካኤል በሊዐ። ዳ ሓጎስ በሊዐ። እሞ ካብዚ ብላዕሊ እማ እንዳ መን ክትደግሚ? ዋይ ባባ ኣትያ። ወያ ኣትያ። በቃ ገፈጥ። ተረኸበ ተባሂሉ ይብላዕ ደሓር ዘጉዘጉ። ደሓር ሓጎስ እንታይ ዶ ከሊዕኺ? ሓጎስማ ብትኩስ እንታይ እያ ኣቢሉ ብለዮም ቁርሲ ክበልዑ። ዋ፣ ዳ ሓዳስ ከዓ ብጥረ ኣዛ ስጋ ብጥረ ኣቐሊያ እያ ሂባትኒ ብስሩ ከምዚኣ እናገበረትና ረኣኽዋ። ሕዝማ ክሓስቦ ተለኹ ኣነስ እንድዒ ኣብቲ ገዛኹም እዩ ከምኡ ይሓስብ ኣለኹ። ኣብ ናይ መን ገዛ ኢኺ ትሓምም? ብሓደ ዘይኮና ምሳኺ ዝበላዕና። እንታይ እማ ዘይሓምም ኣነ? ኣነ እኮ ገዛኺ ይበልኩኹን ለተብርሃን ኣነ ገዛኺ ይበልኩኹን ይኾን እዩ እምበር እየ ዝብል ኣለኹ። ኣብ ገዛ ይበሊዕኺ ከይትኾኒ ትጠርጠርኪ። ኣይምሓርክ ኮፍ ኢልኩ ኣነ። ፋሚሊ፣ እዛ ሕቶ እዚኣ ንመለሳ ክሽልም እየ፣ መልስኹም ኣብ ኮሜንት ዳይ። ሰላም ዶ? ሰላም። ንግሆ ብኣርባዕተ እግሩ፣ ቀትሪ ብኽልተ እግሩ፣ ምሸት ብሰለስተ እግሩ ንኸድስ እንታይ እዩ? እስቲ ድገምለይ። ንግሆ ብኣርባዕተ እግሩ፣ ቀትሪ ብኽልተ እግሩ፣ ምሸት ብሰለስተ እግሩ ንኸድስ እንታይ እዩ? ኣድጊ። በስመ ኣብ። ኣድጊ። ኣንታ ኾንካ፣ ኣንታ ገዲዱ እኳ። ንዓስኪ፣ ላመጭ ላውፀለ እኒኣማ፣ ምሳይ ኮፍ ኢልካ ስነ ስርዓት ጌርካ ትሰቲ። ንዓሽ፣ ምስ ቆልዑ ክትጓየ። ኣለኖም፣ ሕሙም፣ ሕሙም ኢሎም። ሕሙም ኣይኮንካን። እሺ። ህዝብና ደኣ የዕብደካ እምነ ስቕ ኢኻ ትብል። ጭፍልቕ። ግደፍ፣ ግደፍ፣ ሕሙም። ግደፍ። ኣብ መንገዲ። ሕሙም። ዕቡድ። ገለ ይብሉኒ ንዓይ። ደቂ ዕብዲት። ኣታ ስዋ፣ ስዋ፣ ኣታ እዛ ቆልዓ እዚኣ፣ ኣታ ስዋ ነጽሎ። ኣታ፣ ግደፍ። ባርኽልና። ኣይ፣ በረኻ ይኹን ጸልዮ። ሓዙ እንዶ፣ ሓዙ፣ ሓዙ። እሞ እኮ እንጀራ እኮ ይብላዕ ኾነ እያ ምጭናቕ። ኣቲ እንጀራ እንዶ ምጽሉ። ኣይ፣ ጎሚዳ። ኣይ፣ ጎሚዳ ይብሉ። ጸበልካ ጎይታ። የመን ዲለ ጸበልካ፣ ጸበልካ። ብላ። ንዓይ እውን ክሰኒ ጎሚዳ። ኣየ፣ ንዓኹም ዳ ገዛኹም እንድዩ። ደሓን፣ ደሓን መጭነቐይ። ኣንታ ጎሚዳ እየ፣ ኩሉስ ይትረፍካ። ትነኸሎም በሉ ዘይትብል ከምቲ ናይ ወለድና ናይ ባህልና። በይንኻ ክትመውት። መን ዶ ተዓቢድኒ እዩ? በይነይ እንዳ ዓቢድኒ። ፍቕሪ ፍቕሪ ትብላሲ ፒሮን ወረቐትን ሒዝክን ፍቕርኽን እንዴት ትገልጻ? ደርፊ ኣለክን። ሎቕማጻ። ሄይ፣ ሓዚ ሓዚ ፒሮን ወረቐትን ጸሓፊ። በይንኺ ኸኣ ክትነብሪ ትኽእሊ ኢኺ፣ ብዘይ ወዲ ንበሪ ኣይትበላ። የዝገብር ምስ መን ክመክር ኣይክብሎን ኣነ። ዋ፣ በይነይ ክነብር ኣታ ወዲ። ፍቕረይ ምሳኻ። ልበይ ንዓኻ መትነ ኣካለይ ህይወተይ ኢኻ። ባችሁኒ ፍቕሪ ፈለማ፣ ብዋዛ እምበረ ልበይ ርዒማ። ኦባ። ኦባ፣ ኦባ። ግለጻሎም እባ። ዋ፣ ሽግር እኮ እዩ። ትሕቲ ግንባሩሲ ክልተ ዓይኒ ዘለዎ ሰብ ተትረኽብስ እንታይ ትገብርዮ ነይርኺ? ዋይ፣ ውይ፣ በስመ ኣብ፣ ከምኡ ዓይነት ፍጡር ሰብ እኒኤ ድዩ? ዋይ፣ ኣነማ ልኾነ ወይ ከእዊ እየ ነይረ ወይ ልኾነ ብፖሊስ ገለ እየ ክጽውዖ ነይረ። ቁማል ቅኔ ይርደካ ድዩ? ባባ ምራለ። ኣቤት። ዋይ፣ ታይ ደኣ ለይተገፈፍኩም፣ ግርማይ ዓርክኹም ተገፊፎም። ዋይ፣ ተገፈም ድዮም? እወ። እሞ ኣነ እኮ ይግፈፍ እየ። ተኾንኮ? ሰበይተይ ስራሕ ጀሚራ እያ። እሞ ታይ ለጋ እኒሆ ስራሕ ምስ ጅማር? ዋ፣ እሞ ሲ ኣነስ ኣይግፈፍ እየ። እሞ ተኾንኩም? ኣታ ፋራ ዲኻ? ና ቁማል ቅኔ ይርደካ ድዩ? ሃመይ ማለት? ዋ፣ ሰበይተይ ስራሕ ጀሚራ ታይ ማለት ድዩ? እንድዒ? ታይ ዳ ጀሚራ? ታይ? ንብዓት ጉጅለ። እዋ። መን እዩ ዝዓበየ ፍላስፋ ናይ ዓለም? ኣነ። ዝዓበየን ዝነኣሰን ንስኻ ኢኻ? ኖ፣ በዚ ሕሳስ ልደ ትብሎ ኣለኻስ ቦኽሪ መን እዩ? ቦኽሪ ብሕጂ ኢና ክንደልዮ፣ ኣይተረኽበን ዘሎ። እቲ ብቕድሚት ዝጸንሐ ኣይተረኽበን? እወ፣ በዚ ኣጋጣሚ ንኹሎም ካሜራማናት ማለት እዩ፣ ነቲ ቦኽሪ ስኢሉ ዘምጻለይ፣ 3000 ዶላር ክህቦ ክእል እየ። ብሓቂ። እቲ ቦኽሪ ኣብ ፍላስፋ? ኣስመራስ ከምኡ ኢለ እዮም ነይረ። ነቶም ካሜራማናት ኣኪበስ ሰምዑ ኣለዎም ድዮም ማለት? ሰምዑ ኣለዎም ድዮም? ነቲ ቦኽሪ ሓወይ ስኢሉ ዘምጽኦ 3000 ናቕፋ ክህቦ፣ 3000 ዶላር ዋላ ናቕፋ እውን ክኸብር ይኽእል እዩ። ካብ ዶላር ላዕሊ ቫልዩ ክህልዎ ትጽቢት ንገብር። ጽባሕ ንግሆ። ያ፣ ከምኡ ኢለ ኣምን። Of course። ናቕፋሲ ልዕሊ ዶላር ክመጽእ እዩ። ናቕፋሲ ቅዱስ ባጤራ ዝኾነሉ ዘመን እውን ቅዱስ ባጤራ ክኸውን ይኽእል ዝብል ግምት ኣለኒ። ምኽንያቱ ኤርትራውነትሲ ፍሉይ እዩ። ፍሉይነትና ብዙሕ ኣሎ። ሕጂ፣ ኤርትራውነት ኪኖ ተኣምር እዩ ማለት እዩ። ተኣምር ኖርማል እዩ። ዕውር ልቢ የሕዊ ኤርትራውነት። ዕውር ልቢ፣ ዕውር ዓይኒ፣ ዓይነ ስውር ኣይበልኳን። ዕውር ልቢ የሕዊ። ኦኬ። ቀዳማይ መስካሪ። ኣቤት። ንዓስቅቶ። እሺ። መዋቲ እናተቐተለ ከሎ ብዓይንኻ ርኢኻ ዲኻ? እወ ርእየ እየ፣ ብዓይነይ ርእየ እየ። ርግጸኛ ኢኻ? ርግጸኛ እየ። እሺ፣ መዋቲ እናተቐተለ ከሎ መዓልቲ እንታይ ዓይነት ክዳን ተኸዲኑ ነይሩ? እንድዒ፣ እንታይ ፈሊጠሉ? ኣነ ጠንቋሊ ድየ? ዓርኪ ኣለኪ? ፍቕረኛ? እዋ። ኦኬ፣ እሺ፣ ፍቕረኛኺሲ ኣብ ሓደጋ ግዜ ይበጽሐለይ ኢልኪ ትኣምኒ? ብጣዕሚ፣ እንድያምን ብጣዕሚ እዩ። ማለተይስ፣ ዝበልክዎ ነገርስ ኣብ ቀረባይ ማለት እዩ። ማለተይስ ኣብ ሓዘንኪ ግዜስ ቀልጢፉ እዩ ዝመጽእ ማለት እዩ? እዋ። እሺ፣ ዝኾነ ጌም ዶ ክጫወተኪ? ሕራይ። እሺ፣ ንዝፍቕረኛኺ ደዊልኪሲ 5000 ለቅሕኒ ብጣዕሚ ተጸጊመ ኣለኹ ትብልዮ፣ እንተልኢኹልኪ ኣነ ክሽልመኪ እየ፣ ተዘይልኢኹልኪ ግን ትሽነፊ ኣለኺ ማለት እዩ። እሺ። ፍቕረኛ ኢኹ? እዋ። እሺ፣ ደውሉ። መልሲ በልዮ። ሄሎ። ሄሎ። ወዮ። ቤቢ። ወዮ። ደሓን ዶ? ደሓና እየ፣ ከመይ ከ? ደሓን ኢና፣ ከመይ የለ? ኣለኹልኪ ካልኣይቲ። ዝኾነ ነገር እንድየ ደኣ ክብለካ ደልየ ነይረ። ዋይ፣ ጸገም የብሉን። ብስሩ፣ ኧረ፣ ገለታት ትብለኒ ብስሩ ንዓኺ ዘይከውን ድየ ኣነ። እሞ ዝኾነ ነገር እንድየ ድልኒ ነይሩ። እንታይ እሱ? ብጣዕሚ ተቸጊረ፣ 5000 የድልየኒ ኣሎ። 5000? እዋ። ባይ፣ ቀሊል ነይሩ ግን በረኻ እየ እኒኹ፣ ጓለይ፣ ህይወት እየ እኒኹ፣ በረኻ እኒኹ። ምሽ ሕጂ ነይርካ ኣብ ከተማ ርእየካ ነይረ? ዋይ፣ ከተማ ቅድሚ ሰዓት ሕጂ ካብ ፍርቂ ሰዓት ገይረ ኣለኹ፣ ብእግረይ ማለት ናብ በረኻ ወፂአ። እሞ ኣብዚ ሰዓት ባንኪ ዝበሃል የለን። ብጣዕሚ እንድዩ ዘድልየኒ ኣሎ፣ ቀረባኻ የለን ባንኪ ገለ? የለን፣ ኣብ ሽንጥሮ፣ ወዲ ሽንጥሮ እዩ እኒሄ ጓለይ፣ ጃሂለኪ። ኣእማን ዝበዝሖ ዓዲ እዩ እኒሄ። ኧረ በጃኻ ርደአኒ። ሄሎ። ሄሎ። ጓለይ ይስማዓኒ ዘሎ። ሄሎ፣ ሄሎ። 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 ዓፂዋ ድዩ? እስቲ ደጊምኪ ደውሊ። አማርኛ አንድን ይጫኑ። ፋይናል ዕላማ ፍታሕ ዘይብላ ከተማ ምህናጽ። ፍቱሓት ካብ ሓዳር ድዩ? እወ፣ ፍትሕ ዘይብላ ከተማ ምህናጽ። ኣበይ? መጀመርታ ኣብ ባህረይ እንድየ ሃኒጸያ። ኦኬ። እታ ከተማ ኣብ ባህረይ ተሃኒጻ ኣላ። ኣብቲ ናተይ ባህሪ ተሃኒጻ ኣላ። ድሕሪ ከኣ ፍቓድ ተረኺቡ ከኣ፣ እንሻላ፣ ወይ ጋሽ ባርካ ወይ ዓቕላ ንሃንጻ ንኸውን። ጽቡቕ። ከም ውልቂ ሕጂ ንስኻ በዓል ሓዳር ዲኻ? ኣይኮንኩን። ሓዳር ክትገብር መደብ ኣለካ? ዕላማይ ክሳብ ዝሃርም ክጸንሕ። ምኽንያቱ እታ ዕላማ ከይትፈርስ፣ ሕጂ እታ ዕላማ ኦሬዲ ተሃኒጻ እንድያ፣ ንዓኣ ክከላኸለላ እየ፣ ሓላው ድልዳት ማለት ቦርቴሎ። 70 ዓመት ተወሲዱ ከ ዕላማኻ ንኽህነጽ? መንፈሰይ ክሰርሕ እዩ ወይ ስመይ ክሰርሕ እዩ። ሓዳርካ ኸ? ሓዳረይ ይጽናሕ ደሓን ንግዜ። ምኽንያቱ ፍቱሓት በዚሖምሲ የፍርሓካ። ሓዳር ምግባር? እዎ። ምብዛሕ ናይ ፍቱሓት ግን ምስቲ ንስኻ ኣብ ርእስኻ ሃኒጽካዮ ዘለኻ ኣይዲዮሎጂ ዘጋጩ የብሉን። ከማን ንስኻ ኢኻ ቀንዲ ክትደፍር ዝግባኣካ ንሓዳር። ምኽንያቱ ንስኻ ንነብስኻ ጥራይ ዘይኮነስ ዋላ ፍቱሓት እውን ዘይርከብዋ ከተማ ክትሃንጽ ዝተበገስካ ሰብ ከም ምዃንካ መጠን። እወ፣ ሕጂ ቶሚተይ መጀመርታ ሕጂ ንስኻ እንድሕር ኣሚንካ ማለት እዩ። እንድሕር ኣብዚ ስራሕ እዚ እወ ኢልካ ኣሚንካ፣ ኣነ ንስኻን ክንጅምራ ንኽእል ኢና። ኣቲ! ኣይታ! እዚኣ ድርኺ ትፈልጥን? ኣየናይ? ኣብዚኣ እኒኦ፣ ኣብዚኣ፣ ኣብዚኣ። እወ፣ እፈልጥ። ሪኦ ትፈልጢ? ኣበይ? ሕዚ ኣብዚ ምሽ ተርእየኒ ኣለኻ? እታ ሰብራ ደረሳ? ሕዚ ውረዲ። ኣነ ዝገርመኒ ስምዑ እንዶ። ኣቤት። መሓዙትና ኢኹም፣ 20 ዓመት ጌርኩም ኢኹም፣ ግን እስታ ኮይኑ እንታይ ሓጨቕጠኩም ኣለኺ ክንዲ ንላዕሊ? ክንዳና ዘይትኾኑ ስንዕ ዘይትብለታ? ዋ፣ ኣንታ ሓወይ ክንጉብዝ ኣይደለና። ጉብዝ ኣይደለና። ጠሚኩም ኢኹም፣ ኣብ ገዛኹም ጸገም እኒኤ ድዩ? ጸገምማ የለን። ኣብ ገዛና ኩሉ ሻዕ ፒዛና በርገርና ንበልዕ። ዋ፣ እንታይ ኾንኩሞ ዘይትጉብዙ ዘይትበልዑ ከኢለኩም ኣለኹ፣ ኣይዋይ። ተጎቢዝናማ ተጎፈፍናኸ። OMG። ሰላም ዶ? ሃይ ሽኮሪና ወዲ። እንታይ ደመፂኒ? እስኸሲ ካብ ካልኦት ኣጓላስ ብምንታይ ይፍለየ ኢልኺ ትሓስቢ? OMG። ዋይ! ጭራሽ ዝኹላ ሺፕ ላረእኻስ ምስ ካልኦት ኣጓላት ተወዳደርኒ? ስቱፒድ ጋርቤጅ። ሓደ ሓደ እኒአኽን ኣጓላት ከዓ የመና እዩ ክፍየልኽን፣ የመና፣ የመና፣ የመና። ኣብ ኮሜንት ኢላ ድያ ጽሕፋትለይ፣ ኣነ ድንግል እየ ኢለያስ፣ ድንግል ደኣሲ ሸይኑስ ብርእሱ እዩ ለዝልሎ ሽንቱ። እሞ እንታይ ኣውፂእኺ ርአይ ክትጽበይ ኣለኺ? Oh my God! እንታይ ኢልካ? ፍጹም ትሑት፣ ፍጹም ንኡስ። ፍጹም ትሑት፣ ፍጹም ንኡስ ትብል ኣለኻ። ኣዎ። ይገልጸካ ድዩ እዚ ንዓኻ? ንስኻ እቲ ናይ መወዳእታ ፈላስፋ ዲኻ? ያ፣ እወ። ኣብ ዓለም? እወ፣ ኣብ ዓለም ናይ መወዳእታ ፈላስፋ እየ። እንድሕር ኣልዩ፣ እንድሕር ኣሎ ትብል ኮንካ ንኣብነት ቶሚተይ ከተምፅኦ ትኽእል ኢኻ። ግን ሓደ ፕሮዳክት ሒዙ ክመፅእ ኣለዎ። ስኢልካ ንስነ መጎት፣ ስነ ክትዕ፣ መላመዲ ዘረባ ዘይኮነሲ፣ ሓደ ፕሩቭ ዝኾነ ፕሮዳክት ሒዙ ንዝመፀ ከተምፅኦ ትኽእል ኢኻ ማለት እዩ። ካባኻ ወፃኢ? እወ። እንታይ ኢኻ ትፈላሰፍ ንስኻ ሕጂ ወዲ ህዝቢ? ሕጂ ፍልስፍና ናተይ ኣብ ስመይ እዩ ዝጅምር። መጀመርታ ሕጂ ኣብ ዩሩስ እዩ ዝጅምር። እዚ ዩሩስ እዚ ህንፃ ንድቕድቕ እውን እዩ ትርጉሙ። እንታይ እዩ ትርጉም? ህንፃ ንድቕድቕ። ህንፃ ንድቕድቕ? እያ። እንታይ ማለት እዩ? እዛ ኣብ ባቢሎን ምሽ ህንፃ ድብልቕልቕ ትብላ ኣላ? ኦኬ፣ ህንፃ ንሳ ድብልቕልቕ። ቋንቋኦም ስለ ዝተደባለቐ ፈሪሳ ምሽ? እዛ ናተይ ግን ህንፃ ንድቕድቕ ማለት እዩ። ቋንቋና ኣብ ሓደ መፂኡ ሲ ህንፃ ንድቕድቕ። ሕጂ እንድሕር ተነዲቓ እታ ህንፃ እቲኣ ሲ ዩሩስ ኢልካ ስመያ ማለት እዩ። ኦሬዲ ተዋሂባ እያ ስም፣ ካልእ ክትህባ ኣይትኽእልን ኢኻ። እያ። ሕጂ ህንፃ ዝተነድቀ ህንፃ እንድሕር ርኢኻ መን ትብሎ? ዩሩስ ማለት እዩ። እሺ። ወይ ማዘር፣ ኤፍሬም። እንዴት ነህ? እኔ የምልህ ወይ ዜና አየህ? እኔ እኮ ዜና ብዙ ጊዜ አላይም። አታይም? አዎ። እንደዚህ ይቀመጥልህ። ለማንኛውም ቤት ኪራይ ጨመረ። እንዴ፣ ለምን? እንዴት? ጨመረ። እንዲሁ ማን በጡረታ ገንዘብ እንደምኖር እንደነገረው መንግስት አላውቅም፣ ቤት ኪራይ ጨመረ። የ3 ወር እኮ ነው የከፈልኩት። የቤት ኪራይ? አዎ። ያንተ? እንዴ፣ አዎ። ተቃጠለ። ማለት? ተቃጠለ። ዳንኤለ ፍቕረይ፣ ሎማዓንቲ ግድን ክንራኸብ ኢና ወክ ክንወፅእ። ማማ ዘር መፅያ እንድያ፣ ዓዲ ክንቀሳቐሳ እንድያ። ዋው፣ ሓማተይ መፅያ። በሊ 20,000 ክልእኸልኪ እየ፣ ኣፀብቕ ኣቢልካ እንቀሳቐስ እያ። ተዳ ፍቕረይ፣ ምስ ማዘር ኣለኹ ዝበልክኒ። ክላታ ዓሻ፣ ብርጭቆ ዶ ንሓደ ሰብ ይኸውን? ነናይ ፍቕረይ። ዋይ፣ 20,000። እቶም ገፈፍቲ ሓሊፎም ግዲ፣ ረሃፅ ረሃፅ ጨና መንገዲ። እቶም ገፈፍቲ ሓሊፎም ግዲ፣ ፎሲ ፎሲ ጨና መንገዲ። ሓቂ ሓይሽ እታ ፎሲ እኳ ናይዞም ተገፈፍቲ እንድያ። ግን ከዓነ ሓቆም እዮም፣ ፈሪሖም ወይለከይ። እቲኦም ከማን እንተትፈርሑ ነይሮም ምፈሰው ንሶም እውን። ኧረ ንሶምስ ምሓርኡ እውን ምቸርዑ። ፎሲ ፎሲ ጨና መንገዲ፣ ረሃፅ ረሃፅ ጨና መንገዲ፣ ቸርዕ ቸርዒ ጨና መንገዲ። ውይ፣ ኣታ ቸርዕ ቸርዕ ጨና እዛ መንገዲ።